سلام تخطاتلت نايز چانل كما يتخونو صبوقت كونو ناي ووتر تمني تايو لو من ري ار سي مچم ماكلاي مبرق مالت فوكال ناي ميديا ك حادث 3 4 مالت كاونتر هيكا بوزح نغرات اغاطيم سلاصن احنا كم تشفنو يستفاكا شوف ابجوان زي حدش معبالي اب اسرائيلن اب كوينات ناي اسرائيل كومر ماي فلسطين ابنا غزا وور حدش ناي مقراص توخسي انفط على يزبال زلو እቲ ድራማ ብሽምቲ ዝግበር ዘሎ ፖለቲካዊ ኣካይዳ ኢሎም ዝብልዎ ዘለዉ እንታይ ገይም ፃወት ኣለዉ እንታይ ንዕድ ምንታይ ዕላማ ይከም ዝግበር ዘሎ እንታይ ከተበፅሑ ኣሎ ናይ ብሓቂ እንታይ ከ ክንመሃረሉ ንኽእል ክንርኢ ክንፍትን ኢና እዚ እናርኣና ከለና ናይ ኣሜሪካ ፕሬዚደንት ዘሎ በቶም ናይ ሪፓብሊካን ፓርቲ ኢምፒችድ ወይ እውን ብሓደ ዓብ ገበን ተኸሲሱ ካብ ስልጣኑ ክእለ ፃውዒት ይግበረሉ ኣሎ እዚ ኸ ናይ ብሓቂ ከጋጥም ዝኽእል ድ ወይ እውን እንታይ እዩ ነዚ እውን ክንርኢና እስራኤል ኣብቲ ፖለቲካ ናይ ኣሜሪካ እንታይ ዓይነት ኢድ ኣለዋ እቲ ሚድያ ኸ ከመይ ኢሉ ምስኦም ተሰሊፉሉ ድማ ክንርኢና ላይክ ግበሩ ሰፖርት ግበሩ ምሳይ ኪዱ ኮሜንት ድማ ግደፊኹም ኣብ መወዳታ መጀመርያ በዚ ምዕባለ እዚ እስከ ክንጅምር ወትስ ጎይንግ ኦን This top diplomat is in the Middle East to try and leverage a new ceasefire deal in the war in Gaza. U.S. Secretary of State Antony Blinken has been speaking with Israeli officials today, and at a briefing just last hour, he said Prime Minister Benjamin Netanyahu has accepted what he calls a three-phase bridging proposal to pause the fighting, and he's calling on Hamas to do the same. It makes clear that... So, Antony Blinken, America, Minister of Defense, what's I not... እስራኤል መበልት ናብቲ ማእከላዊ ምብራቅ ዝበሃል ዞባ መበልታሽ ኣይ ግዜ ኸይድሎ ኣብ ውሽጢ ዓመት ደይከውን ግዜ መበልታሽ ኣይ ግዜ ኣብ ሙሉእ ኮንቲነንት ኣፍሪቃ ሜቢ ኣብተን ዝሓለፈ ኣርባዕተ ዓመት እየ ዝብለኩም ዘለኹ ትሽዓተ ግዜ ዝመፀ ይመስለኒን ናብ እስራኤልን ማእከላዊ ምብራቅ ግን መበልታሽ ኣይ ግዜ ከይድሎ ትሽዓተ ግዜ ኸይዱ እንታይ የምፅዩ ናቲንግ ካብዘን ትሽዓተ ግዜ ዝኸደን ወላ ሓንቲ ፍረ ኣየምፅአን ሕጂ ድማ ንምንታይ ዕላማ ከይዱ ከም ዘሎ ካብ ኣፍስ ክንስማዕ እዩ እንታይ እዩ ኣብዚ ንፅእዎ ዘሎ እንታይ እቲ ኣጀንዳ ናይ ኣሜሪካ ኣብዚ እዋን እዚ እንታይ ምዃኑ ክንስማዕ And President Biden asked me to come back on this trip with two main goals in mind. The first is to reaffirm the commitment of the United States to Israel security. That's a commitment that we put into practice virtually every day since October 7th, including when Israel was attacked directly by Iran back in April. In recent... ናብ እስራኤል ክመፁ ከለኹ ፕሬዚደንት ባይደን ናይ ኣሜሪካ ፕሬዚደንት ማለት እዩ ብዙሓት ሰባት እኳ ነቲ ሃገር ብሊንከን እዩ ዘመሓድራ ካብኡ ንላዕሊ እዮም ዝብሉ ብሊንከን ተዘይ ኮይኑ ድማ ብድሕሪ መጋረጃ ኣሎ ዘመሓድር ዘሎ እዮም ዝብሉ ባይደን የመሓድር ከምዘየሎ ብዙሓት ሰባት እዮም ዝገልፅሉ እቲ ንሪኦ እውን ንዑይ ዘንፀባርቕ ባይደን ሲ ንብሊንከን ክልእኮ እዩ ዝብል ወይ መልእኽቲ ይህቦ ዝግበር ኢሉ ዕዮ ይህቦ ኢሉ ክሓስብ ዝኽእል ሰብ ዘሎ ይመስለኒ ብሊንከን ምስቲ ኩሉ ክፍኣው ዝሓሸ ርእሲ ዘለዎ ዝሓሸ ኣካይዳ ዘለዎ እዩ ባይደን ካብታ ኩርሲ ሓፍ ክብል ዲኮፍ ክብል ከማን ብክንደይ ግዲ እዩ ንመለስ ኣብታ ርእስና ባይደን ክልተ ዕዮ ይህብና ብዚ ክመፅእ ከለኹ መጀመርያ ቀዳማይን ቀንዳ ኣገዳሲ ስራሕናን ንእስራኤል ከመይ ጌርና ንከላኸለላ እዩ እዚ ፀጥታ ናይ እስራኤል ሰኪሪቲ ናይ እስራኤል ብከመይ ነውሕሶ እዚኣ ድማ ነፍሲ ሰከፍ መዓልትና ሰኪሪቲ ናይ ኣሜሪካ ንምውሓስ ኣይኮነ ቀዳማይ ስሩሑ መዓልታዊ ቀዳማይ ስራሕ ናቱ ሰኪሪቲ ናይ እስራኤል ምውሓስ ምዃኑ ካብ ኣፍም ኢካ ሰምዑ ካብቲ ኦክቶበር ዝተሃርመሉ ክሳብ ሎሚ ኤቭሪደይ ነቲ ንእስራኤል ክንሕግዝ ኢና ኢልና ዝኣተናዮ ቃል ኪዳን ናይ ብሓቂዮም ቃል ኪዳን ኣብ ናይ እስራኤል ክኾን ከሎ ቃል ኪዳኖም ፅኑዕ እዩ ነፍሲ ወከፍ መዓልቲ ድማ እዮም ዝዝክርዎ ናብ ህዝቦም ዘለዎም ኪዳን እዮም ክዝክሩ ዘይክእሉ እቲ ዘገርም ዘሎ እዚ ፖለቲከኛ እዚ ንህዝቢ ኣሜሪካ እንታይ ጌርካሉ እንተይልካዮ ኣይደኖ ህዝቢ ኣሜሪካ ዝገበሩሉ ይትርኒ ኢኻ ህዝቢ ኣሜሪካ መዓልታዊ እይ ክብል እዩ ዝውዕል ብዕዳ ክሳብ ርእሱ ተሸሚሙ እቲ ህዝቢ ተራ ህዝቢ ድማ መነባብሩ ክሳዕ ክንደይ ከቢድ ምዃን እዩ ንእስራኤልን ንዩክሬይንን ግን ናይ ብሓቂ ዓጢቆምሎም እዮም ስርሖም ቀዳማይ ንሱ እዩ ስለዚ እንታይ ዝብል ዘሎ ንእስራኤል ኣተናይ ኪዳን ወይ እውን እቲ ፕሮሚስ ወይ እውን ኮሚትመንት ማለት እዩ ንዑ ንምሕላው ኩሉ ግዜ ምስ ሰራሕና ኢና ከም መርኣያ ናቱ ድማ ኣብ ወርሒ ርባዕተ ኢራን ግብረ መልሲ ክትብ ከላ እስራኤል ንኢራን ከተጥቃዓ ከላ ከምዘይ ስርሖም ገይሮም እዮም ዝወስድዎ ኢራን ነቲ ዝወረዳ መጥቃዕቲ ግብረ መልሲ ክትብ ከላ ግን ንምክልኻል ስርሖም ከም ምዃኖም እዚ ጥራይ ግን ኣይኮኑን እጂ ስምዑዎ ካልእ ስርሑ weeks given the heightened tensions we have deployed additional assets to the region the purpose of the deployment of these assets is not to provoke aggression but rather to deter to make sure that it doesn't happen but also to make clear that if it does we are fully prepared to defend israel እንታይ ክድብል ዘሎ ካልእ ድማ ብዙሕ ሚሊታሪ ኣሰትስ
ወይ እውን ወታደራዊ ዓቅሚ ሓይሊ ኣብ እስራኤል ኣፀጊዖም ከም ዘለዉ ንኣብነት ሓደ መፅናዕቲ ኣበይ ክስራሕዎ ሓደ ስልሲት ሓደ ርብዒ ናቶም ካብ ሰለስተ ካብ ነኖ ሓደ ስልሲት ወታደራዊ ዓቅሚ ናይ ኣሜሪካ ኣብ ከባቢ እስራኤል ከም ዘሎ ብፍላይ ነይቪ ዝበሃል ማለት እዩ ነይቪ ሓይሊ ባሕሪ እቲ ካሪየርስ ነፈርቲ ከማ መራክቢ ድዩ ገለመለ ብዙሕ ወታደራዊ ዓቕሚ ናብ እስራኤል ኣፀጊዖም ከም ዘለዎ ስለዚ ሰኪሪቲ ናይ እስራኤል ልዕሊ ናይ ኣሜሪካ ወይ ከም ዘገድሶም እዮም ዝዛረቡ ዘለዉ እታ እስራኤል ትበሃል ሃገር በዚያ እስከነግለፃ እዚኣ እያ ታቃል ነዚ ኩሉ እሱ ዝብሎ ዘሎ ኣብዚኣ ዶናልድ ትራምፕ ምስጢር ስለ ዘይብሉ ተሓቂ ከምዚኣ ገይሩ ገሊፅዋ This was a special token of affection given by myself and the First Lady to the Prime Minister and the First Lady of Israel. And it's a key. We call it a key to the White House. And it's a key to our country and to our hearts. And you've been an amazing leader for a long period of time. And this is in many respects, the big day, because this is something that's very... Donald Trump's entire here, people on the... ናይ እስራኤል ፕራይም ሚኒስተር ቤንያሚን ነተንያሁ ኣብ ዝሓለፈ እዋን ማለት እዩ ናይ ዋይት ሃውስ ናይ ዋሽንግተን ናይቲ ዋይት ሃውስ ማለት ፕሬዚደንት ናይ ኣሜሪካ ዝቕመጠሉ እዩ ኤግዛክትሊ እዚ ኮነ እቲ መፍትሒ ናቱ ግን ሲምቦል መፍትሒ ናይ ዋይት ሃውስ ንናይ እስራኤል ፕራይም ሚኒስተር ከም ህያብ ይህበሎ እዚ ድማ መፍትሕ ንኣሜሪካ ጥራይ ዘይኮነስ መፍትሕ ናብ ልብና እውን እዩ እዚ ድማ ከም ፅቡቅ ምስሊ ንዓኻ ሂበካ ኣለኹ ኢልዎ ብዙሓት ሰባት ግን እንታይ ኢሎም ማዚያ ኤግዛክትሊ መፍትሒ ናይ ዋይት ሃውስ ኣብ ኢዱ ከም ዘሎ ንምንፅብራቅ ዝተዋሃበ ህያብ ኢሎሞ ሜክ ሰንስ ፐርፌክት ሰንስ ይገብር እስራኤል ለንቀነ ጥራይሲ እቲ ኤፓክ ዝበሃል ናይ እስራኤል ሎቢ ግሩፕ እንታይ ኢሉ ፅሒፉ ነይሩ መሲልኩም ኩላቶም ንሕና ዝደገፍናዮም ፖለቲከኛታት ናይ ኣሜሪካ ኩላቶም ተዓዊቶም ኢሉ ንእስራኤል ምድጋፍ ሲ ረብሓር እዩ ንእስራኤል ምድጋፍ ረብሓ እዩ ኣብ ፖለቲካ ይኹን ኣብ ካልእ ብምባል ይፅሕፉ ስለዚ እንታይ ማለት እዩ እቲ ኤፓክ ብወቅዒ ዝዛርብ ንሶም ዝድግፍዎም ኣብ ፖለቲካ ኩሉ ግዜ ከም ዝዕወቱ ሪፐብሊካን ኩን ዴሞክራትስ ኩን ንሳቶም ከም ዝውርወቲ ፖለቲካ ናይ ኣሜሪካ ስለዚ ዋላ ለንቀነ እውን ኣብ ሕቡ ኣኼባ ዶናልድ ትራምፕ ተዛሪቦ ኢሎም ኣውፂኦም ዝነበሩ ቅድሚ 10 ዓመት ዝኾነ ኣንፃር እስራኤል ተዛሪብካ ፖለቲካዊ ሂወትካ ተወዲዩ ኢሉ ሎሚ ግን እንታይ ከም ዝኾንኩም ደኺምኩም ኢኹም መስለኒ ሰብሲ ኣንፃርኩም ናኸደ እውን ኣብ ፖለቲካ ትከፍ ክብል ንርኢ ኣለና ደገርም እዩ ኢሉ ዶናልድ ትራምፕ ፅቡቅ ናቱም ፅቡቅ ነገር ከምፅ ኢሉ ፍሉይ ርእሲ ስለ ዘለዎ ኣይኮነን ነቲ ሓሶት ከም ዘለዎ ስለ ዘውፅኦ ሰብ ይፈልጥ እዩ እንታይ ሓስብ ኣሎ ዶናልድ ትራምፕ ምስጢር ኣይኮነን ኣባ ከሎ እዩ ዝነግረካ ደቲ ዋይ ድማ ሰብ ዝፈትዎ ሓሳዊ ተዋሳኣይ ፖለቲከኛ ኣይኮነን ስለዚ መፍትሕ ናይ ዋይት ሃውስናን መፍትሕ ናይ ልብናን ከም ህያብ ንበካ ኣለና ኣምስ በሎ እታ ሓቀኛ ምስሊ እዚኣ እያ እታ መፍትሕ ናይ ዋይት ሃውስ ፈትዮም ኣይኮኑን 10 ግዜ ናብ እስራኤል ናኸዱ ፖለቲከኛታቶም ሚኒስትሪ ጉዳያት ወፃኢዮም ኩላቶም ናብ እስራኤል ገጾም ሕግብግብግብግብ ዝብሉ ንኣብነት ዶናልድ ትራምፕ እጂ እቲ ዝዓበየ ኮንትሪቢሽን ዝገበረትሉ 100 ሚሊዮን ዶላር ናብቲ ናብቲ ምርጫ ኮንትሪቢዩት ገይራ ዘላ ኣይሁዳዊት እያ ፅቡቅ እንግሊሽ ከማነይ ትዛረበን እያ ዛ ንሳ ኣብ ዝዓደመትሉ ክዛረብ ከሎ ዝበሎ እዩ ዝሕጂ ክነግረኩም ፀናኮ ስለዚ ክሳዕ ክንደይ እቲ ናይ እስራኤል ፖለቲካ ንኣሜሪካ ተቆፃፂርዋ ዘሎ ከምዝኾነ ንእስራኤል ንኣሜሪካ ጥራይ ኮሉ ኣዲ እንግሊዝ ሙሉእ ብምሉእ ከምኡ እዩ ካልእ ክፋል ናይ ኤሮፓ እውን ከምኡ እዩ ናይ ኤሮፓ ካልእ እኳ ምቁፅፃር ዘድልዮም ኣይመስለኒ ንኣሜሪካን ኣዲ እንግሊዝን ድሕሪስካ ባይ ዲፎልት ወይ ከዓ ኣብ ከልካ ኣውቶማቲካሊ ነቶም ካልእ ተቆፃፂርካዮም ኣለካ ማለት እዩ ንኣሜሪካ ተቆፃፂርካ ተካልእ ዝቀለለ ስራሕ ስለዝኮነ ኣሜሪካ ስለተቋፅሮ እዞም ከምዚ ንሪኦ ዘለና መፍትሒ ናይ ዋይት ሃውስ ከረክቦ ከሎ እቲ ሲምቦል ግን ብዙሓት ሰባት ኤግዛክትሊ መፍትሒ ናይ ሃገርና ኣብ እስራኤል ከም ዘሎ እዮም ዝብሉ we just left UAE and Bahrain. We're going to meet outside in a ceremony. And it's just a very important event. And it's an honor to have you with us, baby. Thank you very much. So, abzi hijji qadam zgabaro izi nay hijji konan qadam zahaboy neeru. Kam dreyo zelena abzi wanzi tsubuq zimdna marra zimdna kam khamze blom yim zinigar gin kabnabu kam dreyo zelena yu. እዚኣ ቪድዮ እዚኣ ግን ነቲ ኣሜሪካን እስራኤልን ዘለዎም ዝምድና ፅቡቅ ገራ ትገልፅ ኮይና ስለ ዝረኸበት ብዙሓት ሰባት የንቕዋ ማለት እዩ ንቐፅል ኣብቲ ድሓንቲ በዙ ዝነበረ We've coupled this effort with an intense diplomatic campaign, virtually a global diplomatic campaign, working with countries around the world to send the message strongly to every concerned party not to take any steps that would escalate tensions, that would risk provoking a wider conflict. And this too has been something we've been working on from day one since October 7th. It's been one of our primary objectives to prevent the conflict from escalating, from spreading to other places. And so this coupling of our military commitments, our security commitments, with an intense diplomatic campaign
is something that I'm pursuing on this trip, again, with the intent of making sure that we deter further conflict. But so Antony Blinken ta izbil zallo bahafsha Israel nab Iran zaqna'it malakhti zqona hayli nab Israel gozo kaytmit ati abzil aqribna yezallo tahdaraw aqmi Iran zqona yqona hayli zqona fatana nkhaygabr nimekkel khalen nimraadin zetekore mohanu sugun tetetwosidu dima Israel nimekkel khal dahrkna bel kamzey konna nabalay zgal zallo izi dima ti darga boqi bizu sub zarabal zallo አሜሪካ ሙሉ በሙሉ ኢዳ ኢትያ ሐምዘላ ንእስራኤል ንክትሕግዛ ንእስራኤል ንምሕጋዝ ድማ ክትገብሮ ዘይትኽእል ነገር ከምዘየለ ኖ ያ ንእስራኤል ንምሕጋዝ ክትገብሮ ዘይትኽእል ኩሉ ነገር ክትገብር ድልውነት ከም ዘለዋ ንባዕላ ኣሜሪካ ኣብ ሪስክ ኣትያ ኣብ ሽግራ ኣትያ ንእስራኤል ክትከላኸል ከም ትኽእል ኢና ንርኢ ዘለና ክልተ ሃገራት ከምዚ ዓይነት ዝምድና ክህልወን ኣይክእልኒ ስ ተርኣዩ ዘይፍለጥ ዓይነት ዝምድና እዩ እስራኤል ንኣሜሪካ ወላ ሓንቲ ክትከላኸለላ ኣይትኽእልኒ ፋኒ ፓርት እስራኤል ኣሜሪካ ወላ ሓንቲ ክትከላኸለላ ኣይትኽእል ደስ ናቲንግ እስራኤል ኣሜሪካ ክትባ ትኽእል እዚ እቲ ዘገርም ኣሜሪካ ካብ እስራኤል ዝኾነ ይኹን ረብሓ ክትረክብ ኣይትኽእል ነዳቶ ክትረክብ ኣይትኽእል ወርቂ ክትረክብ ኣይትኽእል ቴክኖሎጂ ክትረክብ ኣይትኽእል እስትራቴጂካዊ ኣቀማምጣ ክትረክብ ኣይትኽእል እቲ እስትራቴጂ ኣብቲ ማእከላይ ምብራቅ ዘሎ ካብ እስራኤል ንላዕሊ ግብፂ ኣትቦም ግብፂ እቲ ዝለዕለ እስትራቴጂካዊ ቦታ ናይ ስዊስ ከናል ኣብ ግብፂ እዩ ዘሎ ብንየውን ተጠሚትካ ከዓ ስዑድ ዓረብ እዩ ዘሎ ንየውን ተኸይድካ ኢማራት ኣሎ ኩዌይት ኣሎ ሱርያ የብሎም ጆርዳን ኣለዎ ስለዚ ካብ እስራኤል ክረኽቦ ዝኽእሉ ፍሉይ ዲፕሎማስያዊ ይኹን ወታደራዊ ዝኾነ ይኹን ነገር የለን እንታይ ግን እተና ንርኢ ዘለና እስራኤል ሙሉእ ብምሉእ ኣብ ርእሶም ስለዝኾነት ንእስራኤል ገዲፎም ክዛረብ ይክእሉን እዮም እዚ ኩሉ ኣብ ልዕሊ ፈለስጢማውያን ዝወረደ ግፍዒ ሞት ልዕሊ 40,000 ሰመይቱ ولا حنت ابز گودای زی بزعبو ما یزاربنی اجی اسرائیل حرای سلو زبلو بتعمی تحگیس زلو مخنیاتو نتنیاهو حرای کبلو یزول امنت عین برون ابزی جی کگلتو خلو سمو کسا کندی ا کم تحگسو This top diplomat is in the Middle East to try and leverage a new ceasefire deal in the war in Gaza. U.S. Secretary of State Antony Blinken has been speaking with Israeli officials today, and at a briefing just last hour, he said Prime Minister Benjamin Netanyahu has accepted what he calls a three-phase bridging proposal to pause the fighting, and he's calling on Hamas to do the same. It makes clear that this process will proceed in phases. A first initial ceasefire over the course of 6 weeks in which hostages are released, prisoners are exchanged and negotiations commence on the conditions necessary for an enduring ceasefire that's GT galakat alamatat nayti mukras tosilom wul ko gabru difitun zallo wugget ataw kibel qatta dehri dima naytom nay wug surat dibahal zallo kiftuhu tom israilawiyan wem gal amerikawiyan joho tatahizom zallo bahamas nsom kiftuhu ንሶም ተተፈትሖም ሓማስ እንታይ ለቨሬጅ ኣለዎ ወይ ብኸመይ ሽምግልና ክሓትት ይኽእል ኣይ ዶንት ኖው ኣብ ልዕሊ ናይ ጋዛ ስእሊ ብፍፁም ኣብ ዩቱብ ክትእቱ ኣይትኽእልኒ ኢኻ እቲ ዘገርም ክፋልስ እዩ እቲ ዲስትራክሽን ኣብ ልዕሊ ጋዛ ወሪዱ ዘሎ እቲ ጥፍኣት ኣብ ልዕሊ ጋዛ ወሪዱ ዘሎ ኣብ ታሪክ ክርአ ይፈልጥኒ ኣነ ኣብ ታሪክ ከምሪኢ ኣይፈልጥኒ ኣብ ካልኣይ ኩናት ዓለም ኣጋጢሙ ክትብሉ ንትኽእል እዮም ኢንተንሲቲ ናይ ኣብ ሓደ ቦታ ክዱ ዝኣክል ጥፍኣት ናይ ገዛውቲ ምሕምሻሽ ናይ ገዛውቲ ናይ ትሕተ ቅርፂ ኣብቲ ጋዛ ዝበሃልሲ 2 ሚልዮን ሰብ ዝቕመጠሉ ዝነበረ ቦታ እዩ ሓንቲ ጥዒቲ ገዛ እንዳዕለላዓል ጠጠውልያ ዘላ ከይትሓረመ ጠጠው ዝበለ ክትርኢ ትኽእልኒ ኢኻ ናይ ብሓቂ ኣፖክሊፕስ ከምዚ ናይ ሆሊውድ ፊልሚ ሓደ ገለ ኤልየን ገለ ሓይሊ መፅኡ ወይከዓ ምንቅጥቃት ምድሪ መፅኡ ወይ ገለ ነታ ዓዲ ብምሉእ ምሰቃፀሎ ድሕሪዩ ዘፅንሕዎ ብሻ ኣሎ ከምዚ ዝተቃፀለ ገዛውቲ ገለገለ ልክዕ ከማዮም ኮይኖም ንሆሊውድ ፊልሚ ቀዛ ክጥቀሙ ስለዘይክሉ ንእስራኤል ስለትነቅፍ እምበር ኣብሶሉት ንፊልሚ ኢሉ ዝተሰርሐ ቦታ እዩ ዝመስል ከምኡ ዓይነት ዲስትራክሽን ብናይ መን ኣፅዋር ብናይ ኣሜሪካ ኣፅዋር እዩ ዝኽእሉ እስራኤል ተፍሪዩ ኣፅዋር የብላ ብምሉእ እቲ ኣብ ልዕሊ ጋዛ ዝወረደ ነቲ ህዝቢ ዝቐተለ ነቲ ተተቅርፂ ዘዕነወ ኣሜሪካ ዝሃበቶ እዩ ስለዚ ምቁራፅ ተኽሲ ክብል ከሎ ንትሽዓተ ወርሒ ንከባቢ ዓመት ስቕ ኢሉ እዩ ነይሩ ትሽዓተ ግዜ ብቲ ቦታ ተኻይዱ ዩኤን ክፍትኑ ከለዉ ጠጠው እናበለ ካልኦት ሃገራት ገለ ክብላ ከለዋ ጠጠው እናበለ ንገሊኦም እናሃረመ ኣሜሪካ ማለት እዩ እስራኤል ድልየትኩም ግበሩ ኢልዎ ነቲ ዓዲ ብሙላ ምስ በረሰት ሕጂ እስራኤል ስለዝተዳኸሙ ወታደራት ናይ እስራኤል ክዋግኡ ስለዘይደልዩ ዘለዉ እንታይ ገብር ኣሎ ሰላም ከምፅእ ይፍትን ኣሎ ልክዕ ከማድማዮም ኣብ ዩክሬን ዝገብሩ ዘለዉ ልክዕ ከማዮም ኣብ ኤርትራን ኣብ ኢትዮጵያን ገይሮም ኢትዮጵያ ክትሃርም ከላ ትም ኤርትራ ዝኾነ መጥቃዕቲ ክትገብር ከላ ግን ኩላቶም ይብሉ ነይሮም ዳትስ ሃው ዴይ ወርክ
ትናቶም ደጋፊ ንሶም ዝድግፍዎ ድሌት ክገብር ይኽእል ኣንፃሩ ዝኾነ ይዛረቡን እዮም ፎልስ ፍላግ ይገብሩ ኢትዮጵያ ከተጥቃዕቲ ኮይና ናይ ሱዳን ጉዳን ክዛረቡ ይጅምሩ ልክ ኤርትራ ክትከውን ከለካ ብምሉ እቲ ቶፒክ ናብ ኤርትራ መሊስካ ንኤርትራ ክትኩንንን ክትሃርምን ክትቀፅዕን ኣፅዋር ክትሕግዝን ምክንያት ትጥቀመሉ ማለት እዩ እዚኣ ድማ እታ ኩሉ ግዜ ዝጥቀሙላ ክላሲካል ኤግዛምፕል ናቶም እያ ኣብ ናቶም ጉዳይ ክኸውን ከሎ ድማ ንመሃረሉ እጂ ለንቀነ ኣብዚ ናይ እስራኤል ቢዚ ኮይኖም ኣለው ስለምንታይ እስኪ ናይ ዩክሬን ጉዳይ እንታይ ሽሙ ኮይኑ ስለ ዘሎ ነቲ ሚድያ ናብ ናይ እስራኤል ዝያዳ ከተከም ዘተኩር ገይሮም ኣለው ምክንያቱ ሰራዊት ናይ ዩክሬን ኣብ ውሽጢ ራሽያ ኣትዩ ንመሬት ራሽያ ይዋጋእ ስለ ዘሎ በፅዋራት ናይ ኣሜሪካ ገይሩ ቢንቶታትን ትሕተ ቅርፂ ናይ ራሽያ ይሃርም ስለ ዘሎ እቲ ሚድያ ኣተኩረናቱ ናብ እስራኤል ከም ዝኮውን ገይሮም ኣለው ምክንያቱ ንሳቶም ገበን ይገብሩ ስለ ዘሎ ኢንተርናሽናል ሕጊ ጥሕሱ ስለ ዘሎ እቲ ሚድያ ብዛዕባ ንከይዛረብ ካልእ ኣጀንዳ ናብቲ ሰላም ናይ ሰላም መንገዲ ንክተላለና ናበልካ እቲ ዜና ናብ ካልእ ከምዝጥምዘስ ትገብሮ ስ ኣልዌይስ ተ ኬስ እስራኤል ተታርም ራሽያ ዝኾነ ነገር ተሃሪማ ግን ብምሉእ እቲ ሚድያ ናብቲ ራሽያ ዝገብረቶ ለይቲ መዓልቲ ከምዝዛረብ ትገብሮ እዚ ታክቲክ ናቶም ክሳብ ዘይተረዳእና ክንምሃሮ ኣይንክእልኒ ኢና እዚኣ ሓንቲ ነገር እያ ንመለስ ኣብዚ ሕጂ ሓንቲ ምጉት ከርእየኩም እየ ቀዳማይቲ ምጉት ናቶም ካብምንታይ ከምዝምጎስ ክንፈልጥ that's what the deal says that's what's reflected in what was put before the world and the world endorsed the security council endorsed and the bridging proposal was to try to close some gaps or to clarify different parts of this agreement that needed clarification okay haji entay nanri abs entay ritanina abisrael so nati israel nat kudayti khotolo nati netanyahu tsaqtakh gbarol yem zeli zelo mhniyatu ነዚ ኩሉ ተሰላም ምቁራፅ ተኽሲ ሓማስ ኣይኮነን ጠጠው ኣቢልዎ እስራኤል ነተንያሁ ስለዘይደልዩ ይፀኒዮ ክሳብ እጂ ሕጂ እውን ብክንደይ ሓይሊ ሕራይ ኢሉ ዘሎ ምናልባት ሓማስ ኖ ከምዝብል ገይሩ ዩ ሕራይ ክብል ዝኽእል ሕራይ ክብል ኣይደልኒ ዘሎ እቲ ናይ እስራኤል ፕራይም ሚኒስተር ስለምንታይ ረብሓ ናቱ ካብ ኩናት ስለዝኾነ ፖለቲካዊ ቀፃልነት ናቱ ኣብ ኩናት እዩ ዝምርኮስ ኣብ ሰላም ትቕፅል ኣይክኒ ኣብዚኣ ሕጂ እንታይ እቲ ረብሓ ናይ ብሊንከን ናብዚ መምፅኡ ሲ ናይ ብሓቂ ሰላም ደሊ ድዩ እስከብዚያ ንስማዕ Let's get started with what's going on right now in the Middle East. There yep. are people are talking about they're reaching an agreement between Hamas and Israel. It seems that it's not that would not be the case. It seems that it's everything is getting out of the hand of the United States. What's your understanding of the current situation of these talks? What you see depends on where you sit. So, from the standpoint of the Biden administration, oh yeah, peace is at hand, you know. This is Neville Chamberlain territory. And it's being done for one purpose, just to try to create a political boost for the Democrats during the week of their convention in Chicago. So Larry C. Johnson, former CIA intel analyst, nakaram na CIA in America, sarahtan yawi analyst zinabareyu. Ezbil zallo. Ezi zeta salam zigbar zallo, ze show hij zigbar zallo. Nimta alama ezbil zallo. Lankane et Democrats party zibal, nay Biden, nay ze Anthony Blinken, alatiu et natu convention ikabr zallo zallo. ንባይደን ኣልዮም ባይደን ፕሬዚደንት ክኾን ኢሎም ንህዝቢ ኣሜሪካ ኣሽኪዖም ንዑ ምስ መረፅዎ ንዑ ባዕሎም ኣልዮም ንከመላ ሃሪስ ኣሕሊፎም ንዓ ኦፊሻሊ ናትና ወኪ ፓርቲ ሕፅት እያ ኢሎም ዝቕበሉላ ኮንቨንሽን ስለ ዘለዎም ንሳቶም ድማ እንታይ ንገብሩ ደልዮም ዘለዉ ናይ ቀዛ ጉዳይ ንውድኦ ኣለና ብምባል ነቲ ኣሜሪካዊ ኣስላማይ ዝኾነ ተኸታሊ ምስልምናን ዓረብን ዝኾነ ናይ ኣሜሪካ ኣብ ጎኖም ንኸሰልፍዎ ከብከብ ዝግበር ዘሎ እስትራቴጂ እዩ ፖለቲካዊ ገይን ንክትገብር ንፖለቲካዊ ኣጀንዳካ ክትጥቀመሉ ደልዮም እዮም ስለምንታይ ህዝቢ እስላም ዓሻዲ ነዚኦም ክመርፅ ዝብል ስለምንታይ መሲልኩም እንታይ ምርጫ ኣለዎ ዶናልድ ትራምፕ ትርእይዎ ፀነየኩም መፍትሒ ናይ ልብናን ናይ ዋይት ሃውስን ንእስራኤል ክንባይና ቅድሚ ሕጂ ቴልኣቪቭ ዝነበረ ርእሲ ከተማ ኤምባሲ ናይ ኣሜሪካ ናብ ዮሩሳሌም ናይ እስራኤል ያኢሉ ኩሉ እቲ ፖለቲካዊ ምቅያር ዝገበረ ዶናልድ ትራምፕ እዩ ስለዚ ኣብ ፖለቲካ ናይ ፈለስጤም ክኾን ከሎ ዶናልድ ትራምፕ ዝገደደ እዩ ተርጀምሎም ኣብ ካልእ ተሓይሽ ክኸውን ይኽእል እዩ ኣብ ናይ እስራኤል ክኾን ከሎ ግን ዝገደደ እዩ ጆ ባይደን ኣዝዩ ሕማቕ እዩ ዋላ ሓንቲ ክገብር ይክእል ግን ካብቲ ዶናልድ ትራምፕ ይሓይሽ ዝብል እምነት ስለ ዘለዎም ተመስላም ቻው መንቀራቕሮ እዩ ዋላ ሓንቲ ለውጢ የለን ካብ ክልቲ ወገን ካብኡ ናብኡ ግን ባይደን ይሓይሽ ኢሎም ናብቲ ናይ ዲሞክራቲስ ክመፁ እዮም እቲ ፖለቲካ ናይ ኣሜሪካ ግን ዋላ ሓንቲ ለውጢ ከምፅእ ከምዘይክእል ኩሉ ሰብ እዩ ዝፈልጥ ባይደን እዚ ኩሉ ዕንወት ወሪዱ ዘሎ ንሱ ፈሪሙ ብዝሃበ ኣፅዋር እዩ ተፈፂሙ ስለዚ ናይ ፈለስጤን ወይ ናይ ጋዛ ድንጋፂ ዘለዎ ወይ እውን ናይ ሃገራት ዓረብ ድንጋፂ ዘለዎ ሰብ ኣይኮነ ሂ ደዝን ኬር
ንሱ ናይ እስራኤል ረብሓ ጥራይ ዘገልፁ ግን ከምስል ኢሉ ብሃገራት ናይ ብፈለስጢማውያን ብጋዛ ዝግደስ ኮይኖም ኣክት ክገብሩ እዮም ዝፍትኑ ኤግዛክት እዚ ድማ ነቲ ፖለቲካዊ ሸው ናቶም መርኣይ ወይ ገለ ጌርና ንመበሊ መስድዒ ነቶም ሰባት ድማ ንመዛረቢ ፖለቲካዊ ቶክ ፖይንት ንክኾኖም ዝጥቀምሉ ዘሎ ታክቲክ እዩ ዝብል ዘሎ እምበር ምቁራፅ ናይ ተኽሲ ወይ እውን እቲ ናይ ቃዛ ህዝቢ ዘለዎ ስቃይ ስለዝተሰምዖም ኣይኮኑንNow, they're struggling to get the peace accord because, well, first of all, they have peace talks and they don't invite Hamas. So how are you supposed to get a peace agreement when one of the principal actors in the conflict, Hamas, is excluded? So, you know, they held those talks initially. I think it was in Qatar. And then they're supposed to go hold some talks in Egypt, except... ኣብ ስዊዘርላንድ ናይ ሰላም ጉዳይ ናይ ዩክሬን ሰላማዊ ኮንፈረንስ ክካየድ ተባሂሉ ተስዕ ሃገራት ዓዲመን ተባሂሉ ንራሽያ ግና ይዓደምዋ ናይ ሰላም ኮንፈረንስ ኢልካ ንክልትዮም ወገና ዘይትዕድመሉስ እንታይ ማለት እዩ ሕጂ ድማ ናይ እስራኤል ምቁራፅ ተኽሲ ኔጎሴሽንስ ወይ ከዓ ስምምዕ ክግበር እዩ ተባሂሉ መን ኣይመፀን ሓማስ ኣይተዓደመን ኣብቲ ውግዝ ዘሎ ኣካል ኣይተዓደመን ካልኦት ወገናት ግን ተኣኪቦም ቀኒዮም እዚ እንታይ ዘርእየካ ሰላም ሲ ብናቶም ደፊኒሽን ጥራይ ከጋጥም ሰላም ዘይኮነ ከመይ ጌርና ነቲ ኩነታት ንዓፅዎ ዝብል ዘረባ ከም ሰላም ገይሮም እዮም ዘረቡ ዘቲ ሰላም ኣይኮነ ናታቶም መንገዲ እቲ መዕለቢ ናይቲ ኩነታት እንታይ እዩ ኢሎም ምስቶም ዘዋፅዎም ኣክተርስ ረኪቦም ሓደ ነገር ገይሮም ናይ ሰላም ኔጎሴሽንስ ውሳነ ተዋሂብሎ ሕጂ ተቐበሎ ነቲ ሓማስ ንምባል ጥራይ እዩ ዝጥቀምሉ ቀንዲ እስራኤል ተቕበሎ ድ ተቕበሎ ንበር ናይ ሓማስ ኣገዳሲ ይኮነን ንሓማስ ተዘይተቐቢልካዮ ንፖለቲካዊ ንሚድያ ናቶም ዝበለፀ እዩ ሓማስ ስለዝኣበየ ኢሎም ከዓ መሊሶም ነቲ ህዝቢ ንምጭፍጫፍ ክጠቕሞም እዩ Hamas has already made it clear we're not accepting this deal. You know, it would need to be revised in the revisions. I wrote about this 2 days ago. You know, you don't have to be a prophet to figure this out. The Zionists that surround Bibi Netanyahu and Bibi Netanyahu himself have zero interest in making those concessions to Hamas. They're not interested in finding a peace agreement with Hamas. They don't want to preserve Palestine or the Palestinian people intact. They want to destroy them, to exterminate them. People need to understand that. So, the apolitika nai Netanyahu zallu tom tsionawiyan zibalu ba'afom zibluwa kam zihasbuwa wa yidaliwa daykonas ba'afom zibluwa neti falastemaw zibala bqaza zallu nebumulu demsisom neti meretitun khozdwa yem zidaliwa zikha mistir aykonan bigilti zarabo zarabayzi alti ben gavir zibalu betetagagam zibluwa yu ንኹሎም ደምሲስና እቲ መሬት እቲ መዓድ ቪድዮታት ኣሎ እስራኤላውያን ከምኡ እናበሉ ዝወፀ ቪድዮ ይብሉ ኣብቲ ገምገም ናይ ገማግም ባሕሪ ናይ ቀዛ ገዛ ክንሰርሕ ኢና ንደሊ ኣብና ክንነብር ንደሊ እዮም ብሉ እቲ ህዝቢ ከናበይ ክኸይድ ክድምሰስ ኣሎ ንኩሉ መሬት ምውሳድ እዩ ዓባይ እስራኤል ልክዕ ከምዚ ዓባይ ትግራይ ትበሃል ኣብ ጥቃና ዘላ ኩሉ ግዜ ትግራይ እንታይ እዮም ዝሓዝቡ ዓባይ ትግራይ ንኤርትራ ካብ ኣምሓራ መንጢልካ ካብ ዓፋር መንጢልካ ልዕሊ ኩሉ ድማ ካብ ኤርትራ ዓብ መሬት ሰሪዕካ ምናልባት ተኮይኑልካ ኣብቲ ገባሕሪ ወሲድካ ዓባይ ትግራይ ንምስራሕ ለይትን መዓልትን ሕልምናቶም ምሳያ እስራኤል ድማ ልክዕ ከም እዩ ተስዋይ ድማ ምስ እስራኤል ክፀጋግዑ ዝፍትኑ ዓባይ እስራኤል ንምስራሕ ኩሉ ግዜ ሕልሞም ምስ እዩ ካብ ሱርያ እቲ ናይ ኣኽራናት ናይ ጎላን ዝበሃል ጎላን ሃይት ዝበሃል ካብ ሱርያ እዮም ወሲዶም ሞ መንዚኦም ሞ ብሓይሊ ኮፍ ኢሎም ኣለው ግደፉ ዘይ መሬትኩም ዝብሎም ኣካል የለን ካብ ግብፂ ብዙሕ ቦታ ወሲዶም ኣለው ካብ ካልኦት ሓይልታት ካብ ጆርዳን ካብ ኩሎም ወሲዶም ኣለው መሬት እስራኤል ዝበሃል እጂ ድማ ነታ ቀዛ ትበሃል ካብ እቲ ፈለስጢን ዝበሃል ዝነበረ ከመይ ገይሮም ከም ዝወሰድዎ ካብ 47 ክሳብ ዝሎም ዘሎ እንተትርእይዎ ፈለስጢን ቀደም እስራኤል ንሽተ እዩ ነይሩ ፈለስጢን ዓብዪ ነይሩ ብምሉ እቲ ፈለስጢን ዝበሃል ናብ እስራኤል ቀይሮም እቲ ፈለስጢን ዝበሃል ሎሚ ንሽተ ኣብ ቀዛ ንሽተ ድማ በቲ ዌስት ባንክ ኣትሪፎም ኣለው ንዑ ከማ እናመንጠልዎ እዮም ዝኮኑ ዘሎ ነዚኣቶም ዝእግድ የለ ዝዛረብ የለን ስለዚ ሓይሊ ክህልወካ ኣለው ሓይሊ ክህልወካ ኣለው ኣብ ዓለም ሕጊ ዝበሃል የለን ኣብ ገለ ኢንተርቪው ናይ ፕሬዚደንት ሳስ ሕጊ ጫካ እዩ ዝብሎ ኣብሶሉትሊ ሕጊ ጫካ እዩ ሕጊ ዝበሃል የለን ኣብ ዓለም ሓይሊ እዩ ሕጊ እቲ ሕጊ ኢሎም ሩልስ ብላብላ ዝብሎ ኩሉ ሓይሊ እንተለካ ጥራይ ሓይሊ እንተዘይብልካ ሕጊ ዘውፃልካ ፍትሒ ዘውፃልካ ኣካል የለን ኣብ ሃገራት ኢንተርናሽናል ኣለው ዝበሃል ንሓይሊ ሓይሊ ዘይብሉ ጥራይ ክፀቅም ዝኽእል ሓይልን ዘሎ ኪድ በዕልካ ትፈልጥ ተይልካ ዝግበር ነገር የለን ያ ገለ መለ ገለ ኢልካ ትምያ ዝበሃል ነገር የለን እዚ ድማ መርኣያ ናቱ ህያው ኣብነት ናቱ እስራኤል እያ
ሕጊ ድሕሪ ሕጊ ኩሉ ዓይነት ኢንተርናሽናል ኣለው መሳፍረሰት እያ ኣብ ዩኤን ተኣኪቦም ሓንቲ ቓል ብሕሚ ኢሎም ንእስራኤል ክእግዱ ወይ ሕማቅ ክዛረባ ኣይትሰምዐን እያ ስለምንታይ ኣሜሪካ ስለ ትድግፎም እስራኤል ድማ ንኣሜሪካ ስለ ዝቋፅርዋ እስራኤል ኣሜሪካ ኣብ ኢዶም ስለ ዝኾነ ሕጂ ጅር ማርሻ ክንቀይር ኢና ኣብዚ ሓደ ዓብዪ ኒውስ ኣሎ እንታይ ሱ ድማ ንስማዕ ኣብዚ another story. Okay. Give me a second. As a Fox News alert, all new this morning, House Republicans finding President Biden and his family received more than $27 million from foreign individuals and entities since 2014. Lawmakers call it an impeachable conduct. So, Republicans, politikanyatat Congress, malatiu, Republicans ta akibom, President ጆ ባይደን ብልሽውና ካብ ካልኦት ሓይልታት ክሳብ 27 ሚሊዮን ከም ዝወሰደ ካብ ወፃኢ ካምፓኒታትን ግለሰባትን ንስድሩን ንነፍሱን ንምህብታም 27 ሚሊዮን ከም ዝወሰደ ግብሪ እዚ ብልሽውና ማለት እዩ ስልጣንካ ተጠቂምካ ሃብቲ ብቅዕባት ማለት እዩ እዚ ድማ ዘይሕጋዊ ስለ ዝኾነ ካብ ፕሬዚደንትነቱ ክስጎጉ ኣለዎ ዝብል ሓሳብ እማሜ ኣቕሪቦም ኣሎ ማለት እዩ እዚ ኢምፒችመንት ማለት ካብ ስልጣኑ ዘይሕጋዊ ነገር ስለ ዝፈፀመ ካብ ስልጣኑ ክእል ኣለዎ ተወሲኑ ማለት ኣይኮነን ግን ሓደ ዓብ ክሲ እዚ ካብ ኮንግረስ ዝቀርቦ ዘሎ ብሩክ ሲንግመን እዝ ኢን ቺካጎ ዊዝ ዘ ስቶሪ ብሩክ ጉድ ሞርኒንግ Good morning, Ainsley. I obtained a copy of this 292-page report from House Republicans. They're on the House Oversight, Judiciary, and Ways and Means Committees, and they've been leading this impeachment inquiry against President Biden for months. So they said their investigation found that President Biden engaged in impeachable conduct and said he... So, Nazia, the ma'ablik ma'asiyom z'gabruo politika na Amerika, ntay basilikum, filmiyum. ፊልሚ ተረዲኹም ኣሎ ኤግዛክትሊ ማኣስ ትገብሮ እንታይ ትገብሮ ሸው እዩ በቃ ሸው ቢዝነስ ኢንተርተይመንት ጌርካ ውሰዶ ናይ ብሓቂ ኢንተርተይመንት እዩ እዚ ሕጂ ንባይደን ክገብርዎ ድዮም ኣይገብርዎን ካል ኣርስቲ እዩ ግን ኤግዛክትሊ ኣብቶም ዲሞክራትስ ናቶም ኮንቨንሽን ዝገብርሉ ዘሎ ኣብ ቺካጎ ነታ ናይ ከማል ሃሪስ ከም ሕፅኢቲ ዝቕበሉላ ግዜ ስለዝኾነ ሚድያ ድማ ናብኡ ኣተኩሮ ክገብር ስለዝኾነ ነቲ ኣተኩሮ ናይ ሚድያ ንምስራቅ ሓደ ዓብዪ ቦምብሸል ዝኾነ ኣናውስመንት ክትገብር ክክእል ኣለካ ምክንያቱ እቲ ሚድያ ብዛዕባ ዲሞክራትስ ጥራይ ክዛረብ የብሉን ስዩት ዕላማ እንታይእዮም ዝገብሩ ዘሎ ኣብዚ ንፕሬዚደንት ጆ ባይደን ብብልሽውና ካብ ስልጣኑ ክምንዛዕ ክእለ ከም ዘለዎ ዝገልፅ ኣካል ናይቲ ጁዲሽሪ ዝበሃል ኮንግሬሽናል ቲም ማለት እዩ ብሪፐብሊካን ዝድፋእ ሪፐብሊካን ዝደፍዎ ዘሎ ኢኒሽቲቭ እዚ ብልሽውና ስለ ዘካየደ ካብ ስልጣን ክእል ኣሎ ብዙሕ እዩ ዝበሃል ብልሽውና ከምዝክሰስ ኣብ ዩክሬን ጥራይ ብዙሕ ብልሽውና ከምዝገበረ ወላ ወዲ እውን ንባዕሉ ኣብ ብልሽውና ከምዝተሳተፈ ብቤት ፍርቲ እውን ኬዝ ኣለዎ ስለዚ መዓት ብልሽውና እዩ ዘለት ፖለቲካናቶም ግን እዚ እዋን እዚ ኤግዛክትሊ ኳልኩሌት ገይሮም ምስቲ ምርጫ ናይ ኣሜሪካ abused his office and quote defrauded the United States to enrich his family. Republicans revealed that since 2014 the Biden family and its associates received more than $27 million from foreign individuals. So Biden sidrabetun dokon gelemele malati ksab 27 million habti nati sultan na yabom tetaqimam Biden le'l 4 amat may ba 5 amat apolitikana America tsanay diktatorat ilom kan khalot tsarfu ሓደ ሰብ 50 ዓመት ኣብ ፖለቲካ ናይ ኣሜሪካ ሴነተር ኮንግረስ 8 ዓመት ቫይስ ፕሬዚደንት ናይ ባራክ ኦባማ ኮይኑ 8 ዓመት ቫይስ ፕሬዚደንት እዩ ነይሩ ሕጂ ድማ 4 ዓመት ፕሬዚደንት ኮይኑ 12 ዓመት ጥራይ ኣብ ሃየስት ለቨል ዘገልገለ ፖለቲከኛና ንርኢ ዘለና እዚ ዚስ ኢዝ ሃው ኢት ኢዝ ሕጂ ድማ መበል ራብዓይ ግዜ መበል ካልኣይ ግዜ ንውድድር ንህዝቢ ኣሜሪካ ተቐበሉኒ ይኽእል እየ ኢልዎም ኣብ መወዳእታ ድማ ጨውዮም ንኻሊሂቦም እቲ ስልጣን ዝሓለፈ 4 ዓመት እውን ንሱ ይኮነን ዘመሓደረ ዝብሉ ሰባት እውን ኣለዉ and entities they also found that while Biden was serving as vice president the Biden family got more than $8 million in loans from democratic benefactors and they say those loans have not been repaid so this report says in part quote as vice president president Biden actively participated in a conspiracy by among other things attending dinners with his family's foreign business partners and speaking to them by phone off ቀደም ቫይስ ፕሬዚደንት ከሎ ብዙሕ ንነብሱ ንምህብታም ምስተፈላለዩ ሓይልታት ይራኸብ ከም ዝነበረን ነቲ ፅልውውን ስልጣኑ ተጠቂሙ ድማ
ሃብቲ ንስድራ ቤቱ ከምዚ መሓላለፍ ይፈጥር ነይሩ ቴሌፎን ናተ ወለዲ ገለ ኮንታክት ናገበረ ፖለቲካዊ ፅልዋ ስለ ዘለዎ ንዑ ተጠቂሙ ስድራ ቤቱ ይህብቲሙ እዮም ዝብልዎ I phone often when being placed on speakerphone by Hunter Biden. Republicans are calling out a 2014 dinner that Hunter Biden and his father attended with a Russian oligarch. After that dinner, the oligarch wired $3.5 million to Hunter Biden's firm. Now this report says, quote, several witnesses testified that Hunter Biden in ብልሽውናና ንሪ ዘለና ንካልኦት ሃገራት ብልሽውና ኣለዎም ስርቅ ኣለዎም እናበሉ ክኸስንኩ ግድን ክትሪኦም ከለካ ኣብቲ ሲስተም ናቶም ዘሎ ብልሽውና ባዕሎም ከውፅዎ ከለዎ እዩ እዚ ጉዳይ እዚ ሕጂ ባይደን ምናልባት መቕፃዕቲ ክወርዶ ኣይኮነን ስለምንታይ ፈሊጥኩም ኣሎም ዲሞክራት ክከላኸለሉ ስለዝኾኑ ኣንፃር ስለዝኾኑ እቶም ፓርቲ ኣብቲ ሃገርቲ ፍትሒ ዝበሃል ክወፅእ ኣይክእልኒ ምክንያቱ ንሓትሕዶም እናተጠማመቱ ነቲ ፍትሒ እውን ኣብ ፖለቲካ ስለዝኣቱ ኣንፃርና ስለዝኾነ እዮም ገይሮምሞ ስለዝበሃል እቲ ኩነታት ክቕፅል ኣይክእልኒ ንቐፅል invoked his father in business dealings with Romanian, Chinese, Kazakhstani and Ukrainian companies resulting in Today, just hours before his DNC speech tonight, House Republican investigators have asserted that Biden did engage in impeachable conduct. The long-awaited impeachment inquiry first report alleges that the president's family raked in more than $27 million in recent years through foreign business dealings. The report by the House Oversight, Judiciary, and Ways and Means Committees argues that it's inconceivable that Biden was ignorant of how his family members allegedly used their ties to him as a way to boost deals in Ukraine, China, and elsewhere. The report accuses Biden of having, quote, participated in a conspiracy to monetize his office of public trust to enrich his family, amounting to abuse of power. The nearly 300-page report goes through bank records, over 30 subpoenas, and several hearings. It also alleges that Biden obstructed Republicans' investigations and that Biden, quote, may be... So, America President Joe Biden, Bilshuna, Abilshuna, Edu Hamza Atawan, Abzeh Gawman Gaddi, Nusudra Betu, Batuzalua Political Sultan, Kamza Hattaman, እዚ ድማ ኣንፃር ሕጊ ናይ ኣሜሪካ ስለዝኾነ ኢምፒችድ ክኸውን ኣለዎ ካብ ስልጣኑ ክባረር ክኽእል ኣለዎ እዮም ዝብሉ ዘለዉ ንምንታይ ሰለስተ ወርሒ ንተሪፍዎ ዘለኹም ገብርሎዎ እንድሕሪ ኢልኩም ድማ ኤግዛክትሊ ነዘን ሰለስተ ወርሒ ዳ ክልተ ወርሒ ተሪፍዎ ዘሎ እቲ ምርጫ ወርሒ 11 ዝግበር 19 እየን ክልተ ወርሒ ተሪፍዎ ኣሎ እታ ካማላ ሃሪስ ኣብታ ስልጣን ክትከውን እሞ ጉዳ ክወፅእ ደልዮም ስለዘለዉ እዮም ነዚ ኣገባብ ዝጥቀምሉ ዘለዉ ንሳውን ኣካል ናቱ ስለዝኾነ ትክስናታ ናቱ ክልክማ ይኽእል ኢሎም እዮም ኣዚ ሲስተም ዝጥቀምሉ ዘለዉ ስለዚ ናይ ብሓቂ ኣሜሪካ ነዚ ትመስል ሓንቲ ብዚኣ ብዛዕባ እስራኤል ዝተገበረት ቫይራል ኣርጊመንት እስከ ክንርኢ to the subject we're talking about mainly is what's happening in the Middle East. We seem to well, be Hamas specifically just a minute, and, will you and be quiet for a moment? We seem to believe everything that comes out of the Hamas, who are terrorists, I'm sure you agree with that, who are over there doing despicable things both to Palestinians and anybody else they can. And yet our mainstream media put out whatever Hamas tell them as a fact. Do you know that point እንታይ እዩ ኢሉ ዝዛረብ ዘሎ እዚ ዝዛረብ ፅንሐሲ ሓማስ ሓደ ግብረ ሽበራዊ ሓይሊ እዩ ስለዚ እቲ ዝሕዝን ክፋል ንዝኾነ ፈለስጢማውያን ኣይገዲ ፈላን እስራኤላ ንኩሉ ሕማቅ ክገብር ዝኽእል እዩ እቲ ዝሕዝን ክፋል እቲ ሜንስትሪም ሚድያ ስኮይ እቲ ሜንስትሪም ሚድያ ንባዕሉ እኮ እዩ እቲ ሜንስትሪም ሚድያ ሲ ሓማስ ዝሃቦም ሓበሬታ ከም ፋክት ገይሮም ንዑ ሸር ክገብሩ ንርኢ ኣለና ኣይገርመካን ዶ ይብሎ ኣሎ ነዚ እጂ ትመልሲ ስምዕዎ 0.2% of the human population has a massively disproportionate amount of control of the mainstream media. I do. Do you know who controls Hollywood? Are you suggesting that Hamas Disney is a counterweight to the Are you saying Hollywood Jewish is the media? The movie industry is the media. The media. And these are the facts. Movies aren't the media. Facts. Be quiet a minute. And truth. Be quiet. Truth. I don't disagree that propaganda exists on all sides, but the idea that the Islamic propaganda outweighs the Jewish propaganda what, the Hulk for the movie. Jewish state of He's Israel. He's talking about Hollywood. Die hard. What are you talking about? ናይዚኦም ክልተ ጋዜጠኛታት ኣብ ኤግሲ በቃ ከምሕዙም እዮም በሊዖሞም ክባቅሲዮም ፅነ ኢሎም እቲ ሓደ በዓል ፀጉሪ ትማ ይብልኒ ስለምንታይ ቴክኒክ እዩዚ ከምዚ ሃንደበት ዘረባ ስለዝመፁ ኣይኮነን ናይ እስራኤል ኣንፃሮም ክትዛረብ ከለካ ኣብ ዲበይት እንታይ እዮም ዝገብሩ ታክቲክ ኣለዎም ኣብ ሚድያ እንታይ እዮም ዝገብሩ ኤግዛክትሊ ኣብ መንጎ ኣትዮም ኢንተርጀክት ገይሮም ኣብ መንጎ ንስኻ ትዛረብ ከምሳኻ ፋክት ክትዛረብ ከለካ ነቲ ትዛረብ ዘሎ ምስኡ ብተደጋጋሚ ብምዝራብ እቲ መልእኽቲ ናቱ ናብ ህዝቢ ከምዘይበፅሕ ይገብሩ ማለት እዩ ወይ ነቲ ሸውጠጠው ከም ዝበሃል ወይ ገለ ከምዝኸውን እዚ ልክዕ ከማ ቴክኒክ እዩ እቲሓደ ግን ትበዓል ፀጉሪ መላእት ግን ኣይተቐበሎ ነታ መክረፎን ናቱ ስሒቡ ክጉሕፋ ይፅነ ኢሉ እንታይ ግን ይብሎ ኣሎ እቲ
ናይ ሐማስ ፕሮፓጋንዳ ያ ሚዲያ ደበጻሎ ክትብል ካለካ የለን ክብላካ ይከልና ኢሉ ንስኻ ግን ብዛዕባ እንታይ ምዝራብ እዩ ዘገድሰካ ነይሩ ቀንዲ ኢሉ ሚድያ ናይ ዓለምና መን እዩ ዝቋፀሮ ክልተ ፐርሰንት እዮም ዝኾነ ይሁድ ኣብ ዓለም ኢልዎ ኣብ ሚድያ ዘለዎም ፅልዋ ግን ንበይኒ እዩ ዳርጋ 9 ቢልዮነራት ሓንቲ ሰብፃብ ርኦ ነረ 9 ቢልዮነራት ኣይሁዳውያን 80 ሚታዊት ድዩ 90 ሚታዊት ናይ ሚድያ ዓበይቲ ሚድያ ኮርፖሬሽንስ ዋናታቱ ሰም እዮም ናቶም እዩ ስለዚ እንታይ ይዝረብ እንታይ ይዝረብን ብኸመይ ይዝረብ ብዛዕባ እንታይ ክትዛረበላ ከታ ክትገብረልካ ንሶም እዮም ዝውስንዎ ሓማስ ኣብ ሚድያ መፅኡ ክፀሉ ይክእልኒ ሓቂ ስለዝተፈልጠ ሎሚ ሰብ ብኣፉ በብወገኑ ብሶሻል ሚድያ ክዛረብ ስለዝጀመረ በር እቲ ሚድያ ክሳብ ሕጂ ናይ እስራኤል ዘራዩ ንእስራኤል ጥራይ ክከላኸል ዝፍትል ሕጂ ረይዎም እቶም ጋዜጠኛታት እንታይ ክኾኑ እዮም ኣብ ትክትዕ Be quiet. At best. Listen, that is not You're mixing up the media with Hollywood. You're mixing up reality with movies. You know, I think about sacking him every week, and I'm really beginning to think about it now. Yeah. The problem is... I can use your mic. You can't. No. The problem is that we are now allowing Hamas, who are terrorists, you've got to... Let me reply. I want to give you the satisfaction of getting a different answer. Sergi, microphone. እንታይ ዓይነት ፓርትነርስ እዮም እዚኦም ኣነ ግሪብ ድለ ኣፍካ ክተስተቀልቲ ኢሉ ማይክሮፎን ስሒቡ ግሒፍዋ ማለት እዩ እጂ እንታይ እዮ ዝብሎ ዘሎ ሓማስ ግን ግብረ ሽበራዊ ኦርጋናይዜሽን ምዃኑ ክትቅበሎ ትኽእል ዲኻ እዚ ኣብዚ ክንካት ዓይኒ ክእልና እዩ ዝብሎ ዘሎ መልሲ ስምዖ እጂ From anything. First off, genocide. Let's get into that. To destroy in whole or part a national, ethnic, or religious group. That's Black's Law Dictionary. I've been quoting that ever since I made a film called The United States of Hypocrisy. Which is not what's happening, is it? About the Hawaiian genocide 25 years ago. That policy is carrying on to this day. Now, with regard to terrorists, the government in Ireland right now was the terrorist of the day back in Thatcher's days. Do you ever hear of a guy named Nelson Mandela? You ever hear of him? Yeah. Patronizing that me. Both sides of Ireland had terrorists. Both sides. You don't know what... According to Margaret Thatcher anything. And Ronald... Terrorist. He became a much revered and... ከመይ ገይሮም ብሓደ ይሰርሐ እዚኦም ኣነ ይርዳእኒ እዩ ኩሉ ሰብ እዩ መይቱ እቲ ዘረባ እቲ ዝዛረቡ ዘሎ ገለ ዓይነ ዘረባ እንዲ ግን ኣብ መንጎም ዘረባ ስጅታ ይብል ኣሎ ማይክሮፎን ዓፂቃ ኣውፃ እዩ ወይ ጉድ ኣታዳናሳብዚ ኣብ ቴሌቭዥን ዓለም ዘይረአ ኮ የለን እንታይ ይብሎም ኣሎ ብዛዕባ ናይ ግብረ ሽበራ ምዝራብ ከዓ ክነግረካ ኢልዎ ኣብ ኣየርላንድ ዘሎ መንግስቲ እዚ ሎም ኣብ ኣየርላንድ ኣብ ዳብሊን ዘሎ መንግስቲ ቅድሚ 4 ዓመት ኣብ 80ታት ማለት እዩ በታ ብናይ እንግሊዝ መንግስቲ ግብረ ሽበራዊ መንግስቲ ዝበሃል ነይሩ ኔልሰን ማንዴላ ዝበሃል ሰሚዕካ ትፈልጥ ኢልዎ ኔልሰን ማንዴላ ብናይ ሳውዝ ኣፍሪካ ጨፍላቂ መንግስቲ ኣፓርታይድ ግብረ ሽበራዊ ነይሩ ስለዚ ነፍሲ ወከፍ ሓይሊ በቲ ኣንፃሩ ዘሎ ግብረ ሽበራዊ ትቁፀር ኢልዎ መንግስቲ ሰብራዊ ቃልሲ ብኤርትራ ግብረ ሽበራዊ ሓይሊ እዩ ዝብሎ ነይሩ መንግስቲ ሃይለማርያም ስለዚ ተመሳሳሊ እዩ ሓማስ ማለት ልክዕ ከምቲ ሰውራ ናይ ኤርትራ እዩ ሰውራ ናይ ኤርትራ ግብረ ሽበራውያን ሃገር ክግንፅሉ ዝፍትኑ ዘለዉ እናተባሃለ እዮም ኣብ ሚድያ ዝረቡ ነይሮም ንሳቶም ግን ንናፅነትን ሓርነትን ሃገሮምን ህዝቦምን ይቃለሱ ዝነበሩ እዮም ሓማስ ድማ ንናፅነትን ሓርነትን ህዝቢ ዝቃለስ ዘሎ እዩ ኣብ ትሪኮላታ ኣብ ሓንቲ እስሪ ቤት ዝነብር ዘሎ ህዝቡ ካልእ መፍትሒ ስለ ዘይብሎም ብወታደራዊ ኣቕሚ ተቃሊስና ኢና ንፈትሖ ንኽእል ኢሉ ዝቃለስ ዘሎ ሰውራዊ ቃልሲ እዩ ዝገበርዎ ብኦክቶበር 7 እንታይ ያስ ገበን እዩ ግብረ ሽበራዊ መጥቃዕቲ እዩ ኣብ ልዕሊ ሲቪል ስለዝነበረ ግን ኣብቲ ዝተገበረ መጥቃዕቲ ድማ ሓደ ርብዒ ናይቶም ዝሞቱ ከዓ ሰራዊት ናይ እስራኤል ከም ዝቀተልዎም ባዕሉ ብጌጋ ከም ዝቀተልዎም ተኣሚኑ ብነፈርቲ መፂኦም ከም ዝቀተልዎም ነቶም ሓማስ ንቀትል ኣለና ናበሉ ከም ዝቀተልዎም ባዕሎም ተኣሚኖም እዮም ስለዚ ኩሎም እቶም ዝሞቱ ድማ ሓማስ ኣይኮነን ገይርዎም ከም ግብረ መልስናቱ ድማ ልዕሊ 4,000 ሰብ ቀትሎም ኣለዋ ይክሎምን ስለዚ Respected man. He did. So. Listen, Hamas, by the way, was democratically elected. They have never been given an opportunity to allow the political process. Jimmy Carter himself said it was a valid election. Now, if you ask Jimmy about Carter, what they... Jimmy Carter nearly ruined the world. You can't go and lie. Jimmy Carter and Obama, probably the two worst presidents in America, sitting outside. If you want to say that the election was invalid, fair enough. You don't have to like them. I don't like any of them. They all should be... I took an oath to protect and defend the Constitution of the United States, to fight all enemies, foreign and domestic, so help me God. But I took that serious. That was a 19-year-old kid that I was. I've taken that serious ever since. So you've got the experience to understand. They're all traitors, all of them. But why, every president except why Kennedy. Is it now acceptable? Let's put it this way, and you please be quiet. Why is it so acceptable? To be anti-Semitic. We've had marches throughout our capital. The Palestinians capital. Are Semitic.
They are speaking Semitic languages coming from the Semitic region. It's perfectly acceptable to walk through the capital of this country shouting, kill the Jews from the river to the sea. Where do you hear that? I've heard it on a lot of news programs. They're not putting it out now. Which news program? I want to know. Main news programs. Which one? Go and look. I look all the time. I've never heard anybody talking about kill the Jews. Let's talk about the 40,000 dead. Let's talk about the 40,000 dead. Well, please, tell the whole audience where to find it. I don't know where to find that. I've not seen nothing about kill the Jews. So እንደም ዘሉ ዘሎ ነቲ ናይ ፍለስጤም ፍሪ ፓለስታይን ዝብል ካምፔይን ናይ ይሁድ ቀተልዎ ከም ዝብል ዘሎ ጌሮም ዮም ክሸጥዎ ዝፍትኑ ኣበይ ኻሪኻዮ ኣይሁድ ቀተሉ ዝብል የስ ንፍለስጤም ሓራ ግበራ ዝብል ሰላማዊ ሰልፊ ይግበራሎ ፍለስጤም ናፃ ክትከውን ኣለዋ ሓራ ክትከውን ኣለዋ ዝብል ምንቅስቃሳት ኣብ ሙሉ ኤሮፓን ኣሜሪካን ኣሎ ናይ ይሁድ ቀተልዎም ዝብል ካምፔይን የለን እና በልዋብዮም ዝካትዑ ዘሎ ኣይሁድ ቀተልዎም ኢልካ ክትዛረቡን ኣዝዩ ዘፍርሕ ዓለም እዩ ከምኡ ክብሉ ዝኽእሉን ከምኡ ክገብሩ ዝደልዩን የለውን ክንብላይ ንኽእል ኢና ዝኾነ እቲ ኩነታት ከም ንሪኦ ዘለና ነዚ ይመስል ኣብ መንጎቶም ፖለቲከኛታት ነቲ ናይ ብልሽውና ናይ ጆ ባይደን ዶናልድ ትራምፕ መሊስሉ ነይሩ 292 page report from the House Oversight Judiciary and Ways and Means Committees in Congress just got out a little while ago just before I got here I said no I want to talk about it just briefly it's so sad because he's going to be making a speech tonight and they don't call him Crooked Joe for no reason they said President Biden engaged in impeachable conduct and said he abused his office and defrauded the United States of America to enrich his family Republicans revealed that since 2014 the Biden family and its associates received more than $27 million from foreign individuals and entities they also found that while Biden was serving as vice president the Biden family got ዶናልድ ትራምፕ ድማ ቤላ ጌሩነታ ዘረባ ኣምፅኡ ጭፍጭፎ ኣሎ ማለት እዩ ባይደን ስድራ ቤቱን ነቲ ፖለቲካዊ ስልጣን ወይ እውን ናይ መንግስቲ ስልጣን ተጠቂሞም ሃብቲ ከከዕብቱ ከምዝፈተኑን እዚ ድማ ብሕጊ ናይ ኣሜሪካ ከቕፅዕ ዝግበ ጉዳይ ምዃኑ ነቲ ክስ ተገይሩ ዘሎ ብሪፓብሊካን ንዑ ተቐቢሉ ንዕኡ ይዛረበሉ ኣሎ ማለት እዩ ኣፍኮርስ ፖለቲካዊ point scoring ስለ ዝኾነ ነዚ ሸለሊ ኢሉ ሓልፈ ይክእል more than $8 million in loans from Democrat benefactors and they said that those loans have never been repaid those are the best kind of loans aren't they this report says in part that vice president biden actively participated in this conspiracy by among other things attending dinners with his family foreign business partners and speaking to them by phone often being placed on speakerphone by hunter biden republicans are calling out a 2014 dinner that hunter biden and his family attended with a russian oligarch and they said that after that dinner that oligarch wired $3.5 million to hunter biden's firm very quickly it was a very so antais de bilzello ti rikib amongo ጆ ባይደን ኣብቲ ግዜ ስልጣኑ ንወዱ ነቲ ካምፓኒ ናቱ ንምሕጋዝ ናይ ሎቢ ካምፓኒ ነይርዎ ከም ቫይስ ፕሬዚደንት ኮይኑ ምስ ሰባት እናተራኸበ ረብሓ ከም ዝገብር ይገብሮ ነይሩ ስለዚ ናይ ብሓቂ እዚ ሓቅነት ኣለዎ ድዩ ውድኡ ድዩ ክኸውን ብርግፅ ምስ ግዜ ይኮፅ ግን እቲ ብልሽውና ኣብቲ ሲስተም ናይ ኣሜሪካ ክሳዕ ክንደይ ከም ዘሎ ሎቢ ማለት በዓል ብልሽውና ኮይ ካልእ ሽም ኮይ ሎቢ ማለት ንፖለቲከኛታት ብገንዘብካ ጌርካ ረብሓ ናትካ ንኸተሳልጥ ትጥቀመሉ ሲስተም እዩ ካልእ ዘረባ የብሉን ሎቢስትስ ማለት ብልሽውና ዘተኣታት እዮም ነቶም ፖለቲከኛታት ፅባሕ ንጎ ክትምረፁ ከለኹም ክንዲዚ ገንዘብ ክንበኩም ኢና ረብሓና ኣሳልጡልና ኢካ ትብሎ ብገንዘብካ ትገዝኦም ማለት እዩ ስለዚ እቲ ብልሽውና ኣብቲ ሲስተም ናይ ኣሜሪካ ኣትዩ ዘሎ ስለዝኾነ ካብ ወፃኢ ክግበር ዝኽእል የለን እቶም ፖለቲከኛታት ድማ ረብሖምን ስልጣኖምን ስለ ዘገድሶም ንዑ ክቕፅልዎ ክጥቀምሉ እንተኮይኖም ግድን እዮም ምስ ሎቢስትስ ክሰርሑ እቶም ሎቢስትስ ድማ ንረብሓናቶም ይጥቀምሎም እዚ ይመስል እቲ ፖለቲካ ናይ ኣሜሪካ ክንመሃረሉ ክንፈልጦን ክንክል ኣለና ብደገ ደገ ካልእ ክመስል ይኽእል እዩ ውሽጢ ኣቲኻ ተሪኻዮ ግን ሓቀኛ ምስሉ ነዚ ይመስል ስለ ንፀልኦ ንኣሜሪካ ወይ ገለ ይኮነን እቲ ሓቂ ምፍላጥ ነቲ ኩነታት ኣነፂርካ ምፍላጥ ልቦና ስለዝኾነ እዩ ናይሎ ማርሰብ ዝኽድየ ላይክ ግበሩ ሰፖርት ግበሩ ኮሜንት ናትኩም ግደፉ ደገፍ ነዚ ቻነል ኣይተውሕድ እናበልኩ ናይ ሎ ማርሰብ ዝክንወዲና ከም ወትሩ ነዛለ ብዋክበ ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገፁ እዩ ዝኸይድ ዘሎ ኣርቲፊሻል ኢንቴሊጀንስ ብሎክቸይን ከምኡውን ሮቦቲክስ ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር ንሕና ስማርት ከይንኸውን ንኽእል ኢና ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተገርና ገንዘብና ግን ምስኣቶም ክንዓቢ ንኽእል እዚ ሓደ ብስሉን በሊሕን መንገዲ እዩ ካልኣይ
ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መፅሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኩሉ ብናፃ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጭ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንፅ ተበገስ። ነዚኣተ እናገበርካ ተኸይድካ ድማ ንኽትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈለ